سلام زخبركم تخاتلتي نادا channel كمي كانيهم نايلوم مدبي كابتن ايكن محجي ازيو فليز بلد حسو زلوي كخون زي ابز حلفه كنيات اب هاجر كندا رئيس ختمه اوتوا زركب بيت منغستي استانغده وقعو ناي كبر شلمات سنه سرعت لعلو سبسلطان كندان عدماتن استرهبلو بشم داغماوي نغوس چارلس سالساي نيرتراوي كنداوي اوتو منغست اب صغاي استوهبي نيرو ሙሉ ትሕሱ ናይቲ ዝወዓለ ፕሮግራም ዓላማ ናይቲ ሽልማትን ንኣቶ መንግስታብ ጸጋይ ዘደስስ ታሪኽ ጉዕዞ ህይወትን ናባኹም ከነብሎ ኢና ከሳብ ሞዳታ ተዓዚብኩም እተም ብውልቁ ኣብ ናይ ስራሕ ዘመኑ ይኹን ኣብ ማሕበራዊ ህይወት እትፈልጥዎ በዛ ኣጋጣሚ ንሕና ዘይዳሕሰስናዮ ግን ከዓ ክንገረሉ ኣለዎ ትብልዎ ኣብ ቦታ ኮመንት ክትገልፉልና ወይ እውን ብውሽጢ መስመር ክትረኽቡና ትኽእሉ ኢኹም እሞ ሰናይ ምክትታል You are a mentor for a lot of people around you. And I learned about all of the historic work that he had done here in Ottawa as well. Mayor of our beloved Ottawa. Congratulations, Megus. When I look at each one of you, in your own ways, you have impacted and you have touched so many people. King Charles Coronation Medal ድሕሪ ሞት ንግስቲ ኤልሳቤት ዳግማዊ ንጉስ ቻርልስ ሳልሳይ ናብ ዝፋን ዘደየበሉ ታሪኻዊ ኣጋጣሚ ንምዝካር ዝተጀመረ መዳልያ እዩ ዕላሙ ድማ ኣብ ዝተፈላለዩ ግዜያት በሃገር ደረጃ ይኹን ብኸባቢታት ንሕብረተሰብ ልዑል ኣበርክቶ ዝገብሩ ዘለዉ ውልቀ ሰባት ክብሪ ወይ ኣፍልጦ መሃብ እዩ ኣብቲ ዝሰርሕሉ ዓውዲ ወይ እውን ንሕብረተሰቦም ብፍሉይ ተወፋይነት ዘገልግሉ ሰባት መርኣያ ሕብረተሰብ ክኾኑ በሃገር ደረጃ ኣፍልጦ ክወሃቦም ግድን እዩ ነጸብራቕ ናይቲ ዋጋ ዝወሃቡ ስርሖም ኣገልግሎቶም ሓላፍነቶም ከዓ ብከምዚ ልዕሊሉ ዝተጠቐሰ ስነ ስርዓት ናይ ምዝጋና ወረቐትን መዳልያን ብሽም ንጉስ ቻርልስ ሳልሳይ ይወሃብ እዚ ናይ ክብሪ መዳልያ ዳግማዊ ንጉስ ቻርልስ ሳልሳይ ናብ ንግስነት ምስ ደየበ ነዊሕ ከይጸንሐ ዝተኣታተወ ኣካይዳ እዩ ሕጹይ ናይዚ ሽልማት ክትከውን ብኻልኦት ኣብ ዝተፈላለዩ ጽፍሕታት ዘለዉ ሰበስልጣናት ማሕበራት ወይ እውን ፍሉጣት ሰባት ክትምረጽ ኣለካ እዞም ሰባት እቲ ንስኻ ኣብ ታሪኽ ዘመንካ ዘበርከትካዮ ስራሕት ይኹን ዝተጓነጸፍካዮ ዓወታት ብዝርዝር መብርሂ ኣሰንዮም ናብ ዝምልከቶ ኣካል ማለት መማይት ኮሚቴ ይሰድዎ መማይት ኮሚቴ ነቲ ዘቐረበ ዝርዝራት ተዓዚቡ ብዛዕባ ሕጹይ ውልቀ ሰብ ገምጊሙ ነቲ መዳልያ ክሽለም ዝበግዕ ሰብ እዩ ወይ ኣይኮነን ኣብ ዝብል መደምደምታ በፂሑ ናቱ ውሳኔ ይሕልፍ Office of the Secretary to the Governor General ኣብ ካናዳ ካብ 2023 ዓመተ ምህረት ጀሚሩ ነዚ ስነ ስርዓት ሽልማት ሓላፍነት ወሲዱ ዘካይዶ ዘሎ ቤት ጽሕፈት ኮይኑ ንሕጹያት ናይቲ ሽልማት ምስ ቤተሰቦምን ፈተውቶምን ኣብ ፓርላመንት ጽምብል ይገብረሎም ኣቶ መንግስቲ ኣብ ጸጋይ ሓደ ካብቶም ሕጹያት ናይዚ ሽልማት ኣብ ካናዳ ክኸውን ዝበቕዐ ናይ መጀመርያ ኤርትራዊ እዩ እቲ ንሱ ኣብ ናይ ስራሕ ዘመኑ ዘበርከቶን ገና ክሳብ ሕጂ ብተወፋይነት ዘገልግሎ ዘሎን ብላዕለዎ ሰበስልጣን ካናዳን መሳርሕቱን ወትሩ ምስተመዝገነ እዩ ሴኔተር አንድሪው ካርዶዞ ሓደ ካብቶም ብቐረባ ንኣቶ መንግስቲ ኣብ ዝከታተሎን ዘድንቆን ዝነበረ ላዕለዋይ በዓል ስልጣን ምስ መንባሩ ብወግዒ ኣቶ መንግስቲ ኣብ ሕጹይ ናይዚ ክብሪ ክኸውን ጻውዒት ኣቕርበሉ ኣብቲ ብዕለት 28 ወርሒ 2025 ዓመተ ምህረት ብሽም ዳግማዊ ንጉስ ቻርልስ ሳልሳይ ዝተኻየደ ወግዓዊ ጽምብል ስነ ስርዓት ምሽላም ናይ ክብሪ መዳልያ ድማ ምስ ስድራ ቤቱን ፈተውቱን ተረኺቡ ዝግብኦ ክብሪ ወሰደ ንምዃኑ ኣቶ መንግስቲ ኣብ መን እዩ ንሱ ዘበርከቶም ስራሓትከ እንታይ እዮም ንውሽጣዊ ባህግታቱ ክርድኦምን ክስዕቦምን ዝጀመረ ገና ኣብ ንኡስ ዕድሚኡ ካብ ኤርትራ ንስደት ኣምሪሑ ክሳብ ኣብ ዓዲ ጣልያን ኣብ ዝነበረለን ግዜያት ነይሩ ዝሓሸ ዕድላት ንምርካብ ካብ ኣስመራ ንኣዲስ ኣበባ ድሕሪ ምኻድ ሓድሽ ተሞክሮ ናይ ህይወት እናቐሰመ ጽቡቕ ናይ ንእስነት ግዜ ሕሊፉ እዩ ድሕሪዚ ናብ ናይሮቢ ኬንያ ኣምሪሑ ኣብኡ ኣብ ዝነበረሉ እዋን ድማ ንባህልን ልምድን ናይቲ ሃገር ተቐቢሉ ግዚኡ ኣብ ትምህርቲ ከም ዘሕለፎ ይዝከር
ጉዕዞ በዚ ጠጠው ኣይበለን ናብ ስዑድ ዓረብ ቀጸለ ካልእ ሓድሽ ተመክሮ ናይ ህይወት ሰኒቑ ኣይጸንሐን ድማ ናብ ኣውሮፓ ኣምርሐ ሃገረ ፈረንሳ እታ ናይ መጀመርያ ኣቶ መንግስታብ እግሩ ዘንበረላ ኣውሮፓዊት ሃገር ነይራ ኣብኡ ንዝተወሰነ ኣዋርሕ ድሕሪ ምጽናሕ ድማ ናብታ ኣብ ህይወቱ ዓቢ ዕድል ዝፈጠረትሉ ዓዲ ጥለን ኣምርሐ ሰባት ምሕጋዝ ማሕበራት ምጥርናፍ ገለ ካብቲ ካብ ልቡ ብትግሃዝ ዝነጥፈሎም ጉዳያት እዮም ስለዝኾነ ኸኣ ኣብኡ ምስ ዝነበሩ ኤርትራውያንን ደቂ ካልኦት ዜጋን ምስ ኢሚግሬሽን ኮነ ምስ ካልእ ተመሳሳሊ ጉዳያት ዝተሓሓዝ ሓገዛት ዘልዮም ሰባት ብዝከኣሉ ዓቕሙ እናበርከተ ይሕሊፎ ጉዕዞ ስደት ኣብ ዓዲ ጥልያን ዘብቅዐ ብዘይመንባሩ ድሕሪ ናይ 18 ኣዋርሕ ጸንሖት ናብ ሃገረ ካናዳ ኣቕኒዑ ሕልምታቱ ክውን ክገብር ሓድሽ ምዕራፍ ገንጸለ ኣብ ኣልበርታ ከተማ ኤድመንተን እውን ብቕልጡፍ ምስ ባህልን ልምድን ናይቲ ሕብረተሰብ ክወሃድ ግዜ ኣይወሰደሉን ከም ወትሩ ሕልምታቱ እናተኸተሎም ንዝነበረ ዕድላት ካብ ምጥቃም ዓዲ ኣይወዓለን ምስ ማሕበር ካቶሊክ ኣገልግሎት ኢሚግሬሽን ብምዃን ከዓ ምስ ዝተፈላለዩ ስደተኛት ኣብ ምሕጋዝ ይነጥፍ ነይሩ ድሕሪዚ ናብዛ ክሳብ ሕጂ ዝነበረላ ዘሎ ርእሰ ከተማ ካናዳ ዝኾነት ኦቶዋ ይምርሕዩ ከም ወትሩ ብውልቁ ይኹን ብማሕበር ሓደሽ መጻእቲ ስደተኛት ኣብ ምሕጋዝን ምጥርናፍን ኣተኪሩ ኣብ ዝነጥፈሉ ዝነበረ ግዜ ሓደ ዓቢ ነጥበ መቐየሩ ኣብ ህይወቱን ህይወት ካልኦትን ሰባት ክፈጥር ተበገሰ ንሱ ድማ ምምስራት ወርልድ ስኪልስ ኢምፕሎይመንት ሰንተር ዝበሃል ንካብ ዝተፈላለዩ ኩርናዓት ዓለም ዝመጹ ስደተኛት ኣገልግሎት ዝህብ እዩ እቲ ዝህቦም ኣገልግሎት ብቐንዱ ምፍጣር ናይ ስራሕ ዕድላት ኮይኑ ንወነንቲ ትካላትን ሓደሽ መጻእቲ ስደተኛትን ዘራኽብ ድልል እዩ ብዘይካዚ ናይ ቋንቋ ትምህርቲ ናይ ስነ ልቦና ደገፋት ሓፈሻዊ ሌላ ምስ ባህልን ልምድን ካናዳ ዝኣመሰሉ ኣገልግሎታት ይህብ እዚ ልዕል ኢሉ ዝተጠቕሰ ሓገዛት ኩሉ ነፃ ምስ ምዃኑ ብIRCC ኢምፕሎይመንት ከምኡውን ሶሻል ዲቨሎፕመንት ካናዳ the government of Ontario እንዳተመወለ ስርሑ የካይድ ብተወሳኺ ዓበይቲ ባንክታት ከም RBC ቲዲን ዝኣመሰላ ዕላማ ናይ ዝማሕበር ተረዲእን ደገፋት ከም ዝገብራ ይፍለጥ ኣቶ መንግስቲ ኣብ ድማ ፈጻሚ ዳይሬክተር ኮይኑ ስርሑ ኣብ ምክያድ ይርከብ ኣቶ መንግስቲ ኣብ ነቲ ኣብ ዝመጽእ ግንቦት 25 ናይ ዘለናይ ዓመት መበል 27 ዓመቱ ዘኽብር ማሕበር ወርልድ ስኪልስ ንኽምስረት ካብ ዝደፋፈኦ ቀንዲ ምኽንያት ብቐንዱ እቲ ወትሩ ካብ ውሽጡ ዘይፍለ ናይ ሰብ ምሕጋዝ ባህግታቱ እኳ እንተኾነ ኪንዮዚ ግን ሓደሽ መጻእቲ ናብ ካናዳ ብሕፅረት ሓበሬታን ቋንቋን ካብ ዝደለይዎ ነገራት ከይተርፉ ናይ መጀመርያ መንገዲ ናብቲ ዝደለይዎ ምዕራፍ ናይ ህይወት ክጓዓዙ ንምኽፋት እዩ ብዘለዎ ልዑል ናይ ምርድዳእ ብቕዓት ዕላምኡ ኣነጺሩ ምስ ኣብታ ከተማ ዘለዉ ወነንቲ ትካላት መስመራት ብምፍጣር ብመንገዲ ወርልድ ስኪልስ ኣቢሎም ንዝመጹ ስደተኛት ናይ ስራሕ ዕድላት ክፈጥሩሎም ኣእማኒ መስራሕ ኣካይዲ እዩ ክሳብ ሕጂ ድማ እቲ ንሱ ዝመርሖ ማሕበር ምስ ልዕሊ 300 ዝኾኑ ኣስራሕቲ ጥቡቕ ዝምድና ብምፍጣር ዓመታዊ ልዕሊ 3000 ስደተኛት እናተቐበለ ዓቕሚ ምእንጋድ ስደተኛት የስፍሕ ናይ ስራሕ ዕድላት ዋላ እኳ ኣብ ድሌት ናይ ወነንቲ ትካላት ስምርኮስ ይኹን ብፃውዒት ናይዞም ትካላት መሰረት ግን ዓመታዊ ልዕሊ 1000 ሰራሕተኛት ናብ ናይታ ከተማ ትካላት ይጽምብር ኣቶ መንግስቲ ኣብ ነዚ ማሕበር ንልዕሊ ርብዒ ዘመን ደኺመ ከይበለ ብትግሃት ኣብ ምክያድ ይርከብ ብኣሽሓት ዝቑፀሩ ስደተኛት እውን ብሰናይ ምሕደራ ናይዚ ማሕበር ግቡእ ሓገዛት እናረኸቡ ጉዕዞኦም ይቕጽሉ ጎኒ ጎኒ ናይዚ ልዕሊ ኢሉ ዝተጠቕሰ ኣበርክትኡ ኣብ ናይ ኤርትራ ኮሚኒቲ እውን ብውልቂ ኮነ ብማሕበር ብልዑል ተገዳስነት ንብዙሓት መናእሰያት ዝመልመለን ዝሓገዘን ኣብነታዊ ሰብ እዩ ተወሳኺ ምስቲ ብኢራ ወይ ኤሪትሪያን ሪሊፍ ኦርጋናይዜሽን ዝብል መፀውዒ ዝፍለጥ ዓለም ለኻዊ ማሕበር ኤርትራውያን ንሓገዝ ጽጉማት ዝውዕል ንብረት ገንዘብን ኣብ ምእካብ ዓቢ ኣበርክቶ ገይሩ ነይሩ ኣቶ መንግስቲ ኣብ በብግዚኡ ንዘበርክቶም ስራሓት ምኽንያት ብምግባር ምምሕዳር ናይ ከተማን መንግስትን ናይ ምስጋና ምስክር ወረቐት ክህቦ ጸኒሑን ኣሎን ሰባት ኣብ ናይ ስራሕ ዘመኖም ብዝጎናጸፉ ዓወታትን ብዘበርክትዎ ነሰናይ ነገርን ኣብ ግዚኡ ናይ ምስጋና ኣፍልጦ ክትቦም ግቡእ ስለ ዝኾነ መንግስቲ ካናዳ ነዚ ተገንዚቡ ኣብ ዝተፈላለዩ ዓውድታት ንዘለዉ ውልቀ ሰባት ናይ ምስክር ወረቐት የበርክት ገለ ካብቲ ኣቶ መንግስቲ ኣብ ዝተዋህቦ ናይ ምስጋና ሰርቲፊኬት ምስ ንርኢ ኣብ 2008 ዓመተ ምህረት ኣብ ዝርዝር ምሩጻት ኮሚኒቲ ቢልደር ኦፍ ዘ ይር ከኣቱ ክኢሉ እዩ ኣብ ምቕያር ህይወት ናይ ብዙሓት ሰባት ዓቢ እጃም ኣበርኪቱ ሓያል ኮሚኒቲ ኣብ ምምስራት እውን ላዕለዋይ ኢድ ካብ ዝሓዙ ሰባት ሓደ ነይሩ ስለዝኾነ ከዓ ኣብቲ ንከምዚኦም ዝኣመሰሉ ውልቀ ሰባትን ትካላትን ኣፍልጦ ዝወሃበሉ ኣብ ኦታዋ ዝርከብ ሲቲ ሆል ሽሙ ብኽብሪ ተጻሒፉ ንበጻሕቲ ክፉት ኮይኑ ይርከብ ኣብ 2017 ዓመተ ምህረት እውን ብምኽንያት መበል 150 ዓመት ኮንፌደሬሽን ብተመሳሳሊ ንሕብረተሰብ ዘበርክትዎ ሰናይ ነገር ብስም ኣባል ፓርላመንት ያስር ናቅፊ ን50 ደቂ ኣንስትዮ 50 ደቂ ተባዕትዮ 50 ንኣሽቱ መንእሰያት ዝተዳለወ ናይ ምስጋና ምስክር ወረቐት ኣቶ መንግስቲ ኣብ እውን ሓደ ካብዚኦም ሰባት ነይሩ ንናይ ስራሕ ዘመኑን ተወፋይነቱን እትገልጽ ናይ ቀረባ ሽልማት ኪንግ ቻርልስ 3 ኮሮኔሽን ሜዳል ድማ
بعلت 28 ወርሒ 2 ናይ ዝለናይ ዓመት ብወግዒ ኣብ ፓርላመንት ተዋሂቡ ምንባሩ ድማ ናይ ቀረባ ተዘክሮ እዩ። ኣቶ መንግስቱ ኣብ ጸጋይ ድሕርቲ ናይ ምሽላም ስነ ስርዓት ዝነበረ ናይ ድራር መደብ ምስ በዓል ቤቱ ወይዘሮ ዳግም አብርሃም ከምኡውን ናይ ቀረባ ስድራ ቤቱን የዕርኽቱን መሳርሕቱን ተረኺቡ ናይ እንቋ ሓጎሰካ መልእኽትታት ተቐቢሉ እታ ን33 ዓመታት ኣብ ትሕቲ ፌደራል መንግስቲ ኮይና ከም ዳይሬክተር ጀነራል ኦፍ ሰትልመንት ኤንድ ኢንቲግሬሽን ፖሊሲ ካናዳ ኣብ ጉዳይ ስደተኛታት ዘተኮረ ስርሓት ዘበርከተት ምስ ኣስታት 500 ዝኾና ኤምፕሎይመንት ሰንተር ኤጀንሲ ሓቢራ ንኣማይት ኣሽሓት ስደተኛታት ዓበይቲ ዕድላት ዝፈጠረት ሚስ ኮሪን ፕሪንስ ምስ ኣቶ መንግስቱ ኣብ ንኣስታት 15 ዓመታት ኣብ ተመሳሳሊ ዓውዲ ሓቢሮም ሰሪሖም እዮም። በቲ ኣጋጣሚ ብዛዕባ ኣቶ መንግስቱ ኣብ ዝነበረ ኣድናቆት ገሊጻ ነይራ። By your presence here, thank you for accepting our presence, our invitation. And on behalf of Mengis, his family, and the Eritrean community, we really thank you for coming, and we are really honored for your presence. Thank you. I am privileged and honored to be here with you, but with your family, with your community, with your colleagues, and it's so intimate and very, very special, and so that makes me feel even more honored. As you said, I met Mengis probably about 15 years ago, and at that time Mengis was in his current position as the executive director of World Skills, and I was, as Musi mentioned, at the Federal Immigration Department, Immigration, Refugees and Citizenship Canada, and I was in the position of Director General of Settlement and Integration Policy. And in that role, I had the opportunity to work with over 500 settlement and resettlement agencies across Canada. So it was in that role that I met Mengis and learned about all of the important employment work he and his team were doing here in Ottawa. And I learned about all of the historic work that he had done here in Ottawa as well, as a real networker with many of the critical agencies. And also, we also got to work on a very small program at the time called the Federal Internship for Newcomers Program, which is now known across Canada and actually around the world as the FIN program. ዳይሬክተር ናይ ሃውሲንግ ዲፓርትመንት ኣብ ካቶሊክ ሰንተር ዝኾነ ኣቶ ኣልበርት ውን ብወገኑ ነቲ ልዕሊ 25 ዓመታት ዘቆፀረ ናይ ስራሕ ዕርክነቶም ዝገልጽ ምስክር ሂቡሉ። Well, good evening, ladies and gentlemen. First, I would like to say thank you so much for the invitation. It's truly an honor and a privilege to be here. And it is also a privilege to be here tonight to celebrate a man who had such a profound impact on so many lives. My colleague, my mentor and dear friend Mengis. To his accomplishments, I would like to say this, Mengis. You're a true leader, as I said at the beginning. You are a mentor for a lot of people around you. Even maybe you know, maybe you don't. But I'm one of those who learned a lot from you, just by being near you. And you are a friend. Your work has changed lives in the ways that numbers can't really capture or measure. You cannot quantify that. And this medal is more than well deserved. It is a testament to the difference you have made and you continue to make in the lives of so many people. Congratulations, Mengis, and I can't wait to see what will you do in the future. Wow. So thank you. ናይ ነዊሕ ዓመታት ዓርኩ ከምኡውን ናይ ካናዳ ናይ ክብሪ ቆንስል ኣብ ኤርትራ ኣቶ ሙልጌታ ቁስሙ እውን ብጽሑፍ ናይ እንቋ ሓጎሰካ መልእክቲ ሰዲድሉ። So he's a good friend, and he says, "Congratulations, Mengis, my dearest friend Mengis. I'm overjoyed to hear that you are being honored with the King Charles III Coronation Medal by Senator Andrew Cardozo.
This prestigious recognition is a testament to your unwavering dedication to supporting newcomers and fostering community integration in Canada. You are a beacon of hope and a source of immense pride for immigrants. This honor is not just yours alone, but also a celebration for Eritreans and all immigrant communities. A heartfelt thank you to the Honorable Senator Andrew Cardozo for recognizing such a well-deserving gentleman. Your action truly reflects Canada's unique spirit, embracing all, regardless of origin or race, and making it a place we are proud to call Canada home. Dear Menges, I'm incredibly proud to call you my best friend and my countryman. Congratulations on this well-deserved honor. Warmest regards, Mulugeta Kusmu, Honorary Consul, Canadian Consulate, Asmara, Eritrea. ንልዕሊ 20 ዓመታት ንኣቶ መንግስቲ ኣብ እትፈልጦ ኣብ ዎልስ ኪልስ ኣብ ትሕቲኡ ኮይና ዝሰርሐት ኣዝዩ ልዑል ዝኾነ ኣኽብሮት ኣብ ልዕሊኡ ዘለዋ ሚስ ማግደሊን ኩማን እውን ካብ ርሑቕ ናይ ጽሑፍ መልእኽቲ በቲ ኣጋጣሚ ሰዲዳትሉ ነይራ። ኣብቲ መልእኽታ በቲ ናይ ክብሪ ሽልማት ኣዝያ ከም ዝተሓጎሰትን ኣቶ መንግስቲ ኣብ ኪንዮዚ ዘለዎ ደረጃ ክሳብ ኣብ መሓዳሪ ከተማ ኦቶዋ ክኸውን ዓቕሙ ከም ዘለዎ ጻዕራም ሰብ ምዃኑ ገሊጻ። ካብ ርሑቕ ሃገር እውን ናይ ቪድዮ መልእኽቲ ብምስዳድ ዝተሰምዐን ስምዒት ንኣቶ መንግስቲ ኣብ ዝገለጻ ደቂ ክልተ ይሕዋቱ ሰምሃርን ህያብን በቲ ኣጋጣሚ ብኣኩአን ከም ዝኮርዓን ዝተሓበናን ኣብቲ መልእኽተን ገሊጸን ነይረን። ኣዳለውቲ ናይቲ መደብ ዝነበሩ ናይ ቀረባ ይዕርኽቱ ኣቶ ጳውሎስ ኣስፋሃ፣ ኣቶ ሰሎሞን ተስፋይ፣ ኣቶ ሳፊ ኣስመሮም ከምኡውን ኣቶ ሙሴ ሃብተ በብወገኖም ሓጎሶም ገሊጾም። Good evening, everyone. It is a true honor to be here on behalf of the organizers of this event, Paulos, Safi, and Musi, to say something about a remarkable individual, a pillar of our community, a man whose journey has touched so many lives. Menges's story is one of resilience, determination, and unwavering commitment to serve. Menges made his way to Edmonton, Alberta from Italy, where he began his career as a social worker with Catholic Immigration Services. And as we all know, his journey eventually led him to Ottawa, where he co-founded and served as a CEO of World Skills, an organization that celebrated its 25th anniversary just last year. What an incredible milestone. But Menges's contribution extends far beyond his professional accomplishments. Yes, Menges, we are gently encouraging you to take a well-deserved rest, to spend time with loved ones, to pursue your own passions, and to simply relax and recharge. You have earned it. Your legacy is secure, your impact is immeasurable, and now it's time for you to take care of yourself. Thank you, Menges, for everything. We salute you. ኣቶ መንግስቲ ኣብ ነቲ ዝወዓለ ናይ ክብሪ ሽልማት ናይ ድራር መደብን ኣመልኪቱ ቃሉ ሂቡ ነይሩ። ኣብ መልእኽቱ ብመጀመርያ ንክብርቲ በዓልቲ ቤቱን ስድራ ቤቱን ኣብ ጎኑ ኮይኖም ዝህብዎ ደገፍን ሞራልን ብምስጋን ንናይ ቀረባ ይዕርኽቱን ናይ ነዊሕ እዋን መሳርሕቱን ኣብ ጉዕዞ ህይወቱን ዘለገስሉ ክብርን ሓልዮቱን ዋጋ ከም ዝህቦ ገሊጹሎም። ኣብ ዙርያይ ዘለዉ ሰባት ካብ ቤተሰበይን ይዕርኽተይን ጀሚርካ በብወገኖም ካብ ናተይ ዘይውሕድ ንሕብረተሰብ ኣበርክቶ ይገብሩ እዮም። ጽልዋናታቶም ኣብ ህይወተይ ዓቢ ተራ ከም ዘለዎን በዛ ኣጋጣሚ ድማ ከመዝግኖም ይደሊ ብምባል መልእኽቱ ይሕሊፉ። The best way to really completely to shut me off is to do an event like this, because I become totally speechless. And but I wanted to really thank you for doing this. I didn't expect, like I shared with you. But I have to say I am so happy that we had this time together, and I'm celebrating this recognition with my favorite people, my long-time friends and families.
So this is really a privilege. And when I look at each one of you, in your own ways, you have impacted and you have touched so many people. ኣብ መወዳእታ መዕፀዊ ናይቲ ናይ ድራር መደብ ወይዘሮ ይርጋለም ሃይለ ብቀረባ ናይ ኣቶ መንግስቲ ኣብ ሰናይ ተግባራትን ምቕሉልነቱን ዝፈልጣ ምስ ምዃነን እዚ ክብሪ እዚ ከም ዝግብኦን ዝተሰምዐን ሓጎስ ብምግላጽ ተሪፉን ዘሎ ግዚኡ ንሰናይ ናይ ስራሕ ዘመን ክኾነሉ ምረቐአን ይሕሊፈን። እዚ ከምዚ ዓይነት ናይ ምዝጋና ሽልማት ድማ ኪንዮቲ ካብ ወጻእተኛታት ንረኽቦ ሽልማት ኣብ ሕብረተሰብና ክተኣታቶ ምሕጽንቶም ገሊጾም ሰባት ዝገብርዎ ሰናይ ነገራት ዓበይቲ ስራሓት ኮታስ ንሃገርን ሕብረተሰብን ዝጠቅም ምስ ዘበርክቱ ገና ኣብ ናይ ኣገልግሎት ዘመን ከለዉ ናይ ኣፍልጦ ክብሪ ክወሃቦም ይግባእ ኢሎም ብዛዕባ መንግስቲ ኣብ ብዓብዪ እቶም ኣብዚ ናይ ሽልማት ስነ ስርዓት ተረኽቡን ካብ ርሑቕ መልእኽቲ ይሰደዱን ይሕዋትና ገልጾም እኳ እንተኾኑ ኣብ ልዕሊኡ ክምላኣሉ ግን ብመጀመርያ ንመንግስት እንኳዕ ሓጎሰካ ይግባእካ እዩ ፍረ ጻዕርኻን ድኻምካን መወዳእቱ ብኸምዚ ዝኣመሰለ ስነ ስርዓት ክብሪ ክወሃበካ ብምርኣይ ካብ ልቢ ደስ ኢሉኒ ተወሳኺ በዛ ኣጋጣሚ ሓደ ከም ሕብረተሰብ ዘገድሰና ልቦ ኣለኒ ንሱ ድማ ንኸም በዓል መንግስቲ ኣብ ዝኣመሰሉ ኣብ ሙሉእ ዓለም ዘለዉ ካብ ቤተሰቦም ጀሚርካ ንዕሩኽቶም ንመቕርቦም ንሕብረተሰቦም ከምኡውን ንሃገሮም ዓብዪ ስራሕ ዘበርክቱ ሰባት ኣብ ናይ ኣገልግሎት ዘመን ከለዉ ዝግብኦም ክብሪ ክንቦም ይግባእ ዝብል ርድኢት እዩ ዘለኒ በብሞዮም ዝና ስራሕ ዘበርክቱ ብሂወት ከለዉ ምስጋን ከም ልምዲ ወይ እውን ከም ባህሊ ክተኣታቱ ጽቡቕ እዩ ኣብ ሕብረተሰብና ኣብ ብዙሕ ኣጋጣሚታት ክንሪኦ ሓደ ሰብ ብሂወት ካብዚ ዓለም ዝሓለፈ ብድሕሪኡ ብዙሕ ንሱ ዘበርከቶም ጽቡቕ ነገራት ይዝርዘር ከም ባህሊ ንነዊሕ ግዜ ዝጸንሐ እኳ እንተኾነ ብሂወት ኣብዚ ዓለም ከሎ እውን ተመሳሳሊ ምስክር ምስጋና ኣፍልጦ እንተንህቦ ይተባባዕ እሞ ዝያዳ ይሰርሕ ዝበዝሕ ሰብ ይግልገል ስለዚ ለውባይ እዚኣ ነይራ ተስፋ ይገብር ከምዚ ዓይነት ልምድን ኣካይዳን ኣብ ሕብረተሰብና ክተኣታቶ ከም እንደገና ምግስታብ እንኳዕ ሓጎሰካ ዝኽበርኩም ተኸታተልቲ ናይዛ ቻነል ንኣቶ መንግስቲ ኣብ ጸጋይ ከምኡውን ንሕሉፍ ድሕረ ባይቱ ካብ ባሕሪ ብጭልፋ ዘደለናዮ ነዚ ይመስል ነይሩ ከምቲ ኣብ መእተዊ ዝገለጽናዮ ኣብ ናይሎም መደብና ዘይዳህሰስናዮ ሓቅታት ብዛዕባ ኣቶ መንግስቲ ኣብ ርእይቶ ወይ ሓበሬታ ምዝህልወኩም ኣብ ኮመንት ወይ ብውሽጢ መስመር ጽሓፉልና ነዛ ቪድዮ ድማ ናብ ብዙሓት ክትበጽሕ ላይክ ሃብዋ ኣብ ዝቕጽል ብሰፊሕ ንሕሉፍ ተመክሮ ዝምልከት ኣብ እነዳለዎ መደብ ደግሚና ክንረኸብ ኢና ክሳብ ሽዑ ግን ብሩህ ቀነ